ንሓፋሽ ህዝብና። ጭርና ውጹእ ሓፋሽ ሃጸይነት ከሎ፣ ተደራቢ ሓይሊ ኸታም እንታይ ንኸተሎ? ተበራበር ሓፋሽ ሻምላኻና ከሎ፣ ታሪኽ ክፍጸም እዩ ገና፣ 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 ገና ኣብ ውሽጢ መስርሕና። ዓወት ቃልስና ንጋና ምስ ውጹእ ሓፋሽ ህዝብና። ዝመጸ ይምጻእ ወራሪ፣ ነባሪ ሰውራ ሓራሪ። ዝመጸ ይምጻእ ወራሪ፣ ነባሪ ሰውራ ሓራሪ። ጭርና ውጹእ ሓፋሽ ሃጸይነት ከሎ፣ ተደራቢ ሓይሊ ኸታም እንታይ ንኸተሎ? ተበራበር ሓፋሽ ሻምላኻና ከሎ፣ ታሪኽ ክፍጸም እዩ ገና፣ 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 ገና ኣብ ውሽጢ መስርሕና። ዓወት ቃልስና ንጋና ምስ ውጹእ ሓፋሽ ህዝብና። ዝመጸ ይምጻእ ወራሪ፣ ነባሪ ሰውራ ሓራሪ። ዝመጸ ይምጻእ ወራሪ፣ ነባሪ ሰውራ ሓራሪ። ዓለም ዝኾነኖ ናብ ባልማት ዘርዚሩ፣ ናይ ስለያ መርበብ ሳተላይት ኣዋፊሩ፣ ምዃን ኣብይዎም በራታ ክንደይ ጓ ጽዒሩ። ዘበነ ጓዕጸጽ ውጥን ውራ ውራ፣ ታሪኽ ፍጹም ኣሎ ናብ ሜዳ ኤርትራ፣ ማእከል ረድእ ዓለም ሽቦ ክንገትራ። ዓወት ቃልስና ብላና ምስ ውጹእ ሓፋሽ ህዝብና። ዝመጸ ይምጻእ ወራሪ፣ ነባሪ ሰውራ ሓራሪ። ዝመጸ ይምጻእ ወራሪ፣ ነባሪ ሰውራ ሓራሪ። ዓወት ቃልስና ብላና ምስ ውጹእ ሓፋሽ ህዝብና። ውዲት ዓለም ይቀየር መላታት፣ ዓቐኑ ፈላለ ይኹን ክንዲ መዓት፣ ታሪኽ ቃልሲ ሓፋሽ እንታይ እዩ ብዝንጋዓት፣ ኣይዕገትን እዩ ፍጹም ዘበት፣ ዘበት፣ ዘበት ናዕቢ ውጹዓት። ዓወት ቃልስና ብላና ምስ ውጹእ ሓፋሽ ህዝብና። ዝመጸ ይምጻእ ወራሪ፣ ነባሪ ሰውራ ሓራሪ። ዝመጸ ይምጻእ ወራሪ፣ ነባሪ ሰውራ ሓራሪ። ሕጂ እውን ተኾነ ዝመጸ እውን ይምጻእ፣ ሓቅታት ረጊጽና ኣይንብል ሰጋእ፣ ህያው ምስክር እዩ ትሕልፉ ታሪኻት። ዕላማ ዘለዎ መትከል ዝዓተረ፣ ኣብ ዝኾነ ይኹን እዋን ጥዑም ይኹን ዕረ፣ ንቕድሚት እዩ ዝውንጨፍ ፍታሕ እናበሰረ። ዓወት ቃልስና ብደምና ምስ ውጹእ ሓፋሽ ህዝብና። ዝመጸ ይምጻእ ወራሪ፣ ነባሪ ሰውራ ሓራሪ። ዝመጸ ይምጻእ ወራሪ፣ ነባሪ ሰውራ ሓራሪ። ዓወት ቃልስና ብደምና ምስ ውጹእ ሓፋሽ ህዝብና። ግዜ ነዊሕ እምበር ኣይመርር ቃልስና፣ ውዲት ማዕለማታት በጠስጠስ ኣቢልና፣ በቲ ዘስተንክር ትብዓት ሜላ ናይ መድረኽና ከዕውት ክዕቀብ እዩ፣ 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 እዩ ፍትሓዊ መስመርና። ዓወት ቃልስና ብላና ምስ ውጹእ ሓፋሽ ህዝብና። ዝመጸ ይምጻእ ወራሪ፣ ነባሪ ሰውራ ሓራሪ። ዝመጸ ይምጻእ ወራሪ፣ ነባሪ ሰውራ ሓራሪ። ዓወት። ኣብ ኢደና፣ ምስ ውጹዕ ሓፋሽ ህዝብና። ዝመጸ ይምጻእ ወራሪ፣ ናብ ባርዕ ሰውራ ሓራሪ። ዓወት ቃልስና ብደምና፣ ምስ ውጹዕ ሓፋሽ ህዝብና። ዝመጸ ይምጻእ ወራሪ፣ ናብ ባርዕ ሰውራ ሓራሪ። ዓወት ቃልስና ብደምና፣ ምስ ውጹዕ ሓፋሽ ህዝብና። ዝመጸ ይምጻእ ወራሪ፣ ናብ ባርዕ ሰውራ ሓራሪ። ሕራይ ተኸታተልቲ መደብና፣ መደብ ደቂ ሓደ ልቢ፣ ሰላም ሰላም፣ ከመይ ውዒልኩም? ከመይ ኢልኩም ኣምሲኹም? ከምቲ ኩሉ ግዜ ሰላም ከም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ከኣ ህዝብና ህዝቢ ኤርትራ እዩ። ኣብ ኩሉ ዓለም ኩንኩም ትከታተሉ መደብና መደብ ደቂ ሓደ ልቢ፣ ከመይ ውዒልኩም? ከመይ ኣምሲኹም? ናይ ሎሚ ምሸት መደብና መደብ ደቂ ሓደ ልቢ ኣብ ህሉው ኩነታት ናትና ዝምልከት እዩ ክኸውን። ኣርእስትና ኸኣ ስንኩላትና ምናስ ሰማእታትና ኣብ ዝብል ኣርእስቲ ኢና ክነምሲ። ሰናይ ምክትታል። እዚ ኣስዕብ ኣቢለ ብዛዕባ ኢደይ ኢድና ኢልና ነባሪ ፍታሕ ንምዝላቕ ኣብ ስንኩላትና ገለ ዕዱማት ክህልዉና እዮም። ካብ ዩኮይ ብጸይትና ማእዛ እያ። ካልእ እውን ተወሳኺ ክህሉ እዩ ሓደ ብጻይና ማለት እዩ። ምናልባት ኣብዚ ኣተኪርና ብዝያዳ እቲ መብርሂ ካብኦም ክንረኽቦ ኢና። እንታይ እያ ትብል እቲ ሓሳብ ግን መጺእኒ ዘሎ፣ ኣብቲ ማሕበራዊ ህይወትና መቸም ንፈልጦ እንዲና ንሕና ኤርትራውያን ብኸመይ ኢና ንነብር። ህዝብና፣ መንግስትና፣ ስንኩላትና፣ ወታደራትና ሓደ ኣካል ሓደ ተምሳል እዩ፣ ብዘይ ምግናን ማለት እዩ። ኣብ ዝኾነ ይኹን ሕጂ እዚ ምናልባት ኣብዚ ዩኮይ ወፂኡ ዘሎ ብዝያዳ መብርሂ ክትበና ንሎሚ ምሸት ምናልባት ሓንቲ ብፀይትና ዕድምቲ ኣላትና። ብፀይትና ማእዛያ ካብ ዩከይ ሓደ ኣካውንቲ ተኸፊትልና ኣሎ። እቲ ኣካውንቲ ኸኣ ኢደይ ኢድከያ ኢልካ ብቑሩብ ናይ ብዙሓት ኢድ፣ ከምዛ ኣቦታትና ዝብልዎ 1000 ለሚን ንሓደ ሰብ ሰከም እዩ። 1000 ለሚን ን1000 ግን ሓንቲ ሓንቲ ፍረ እያ ትበጽሖ ማለት እዩ። ሕጂ ኢደይ ኢድና ኢልና ንነባሪ ፍታሕ ሓደ ትካል ክግበር ኣለዎ ተባሂሉ ገለ ሓንቲ ጉጅለ ኣብ ዩከይ ኣላ። እዛ ጉጅለ እዚኣ ኸኣ ትጉስጉስ ዘላ ሓንቲ ማሕበር ዝቖመት ኣላ። እንተዘይተጋግየ ምናልባት ካብኣቶም ክንሰምዖ ኢና። እዛ ማሕበር እዚኣ ኸኣ ኣብ ኤሪትራ ገለ ስንኩላን ማሕበር ቆይሞም፣ እዛ ማሕበር እዚኣ ኸኣ ንነባሪ ፍታሕ ኢደይ ኢድና ዓቕምና ንዕኦም ንምሕጋዝ ከምዚ መደብ ኣለና እሞ፣ ኣብዚ መደብና መደብ ደቂ ሓደ ልቢ ኸኣ ክጋዋሐሎም ወይ ከኣ ክቃልሐሎም ስለ ዝደለዩ፣ ንሕና እውን ካብኡ ዝዓቢ ስለ ዘይብልና፣ ስለዚ ስንኩላትና ምንኣስ ሰማእታትና ንዝብል ኣርእስትና ሎሚ ምሸት ስንኩላትና እውን ሓገዝ ዘድልዮም፣ ዓይኒ ዝነበሮም ከምዚ ኸማይ ከምዚ ኸማኹም ዓይኒ ዘይብሎም፣ እግሪ ዝነበሮም ከምዚ ኸማይ ከምዚ ኸማኹም እግሪ ዘይብሎም፣ ኢድ ዝነበሮም ከምዚ ኸማይ ከምዚ ኸማኹም ኢድ ዘይብሎም ስለ ዘለዉና፣ እዚኦም እንታይ ኢና ንጥቀመሎም ንሕና? ስንኩላትና ምንኣስ ሰማእታትና እዮም። እቲ ትንፋስ እዩ ዘሎ እምበር፣ ሰሪሕኻ ዘይትበልዓሉ፣ ጎይኻ ዘይትኸደሉ ህይወት ስለ ዘሎ፣ ስንኩላትና እውን ካብ ሰማእታትና ፈሊና ስለ ዘይንሪኦም፣ ብናተይ ኣጠቓቕማ ዝጥቀመሉ ስንኩላትና ምንኣስ ሰማእታትና እዮም። ስለዚ ኣብዚ ማሕበራዊ ህይወት እዚ ዘለዉ ስንኩላትና ኸኣ ሓገዝ ክንገብረሎም ኣካውንት ከፊትና ኣለና ዝብሉ ዕዱማት ክህልዉና እዮም። ብዝያዳ ግን ካብኦም ክንሰምዖ ብዝያዳ ስፍሕ ዝበለ። ስለዚ ሰናይ ምክትታል ይግበረልና። ናብኦም ከሕልፍ እየ። ስለዚ ክድውል እየ። ብዝያዳ ኸኣ እቲ መብርሂ እሳቶም ክህቡና እዮም ማለት እዩ። ሄሎ፣ ሰላም ብፀይቲ መኣዛ፣ ከመይ ኣምሲኺ? ያ፣ ከመይ ኣምሲኻ? ደሓን ዶ? ጽቡቕ፣ ጽቡቕ። ዓው በሊ ድምፂ። ሕጂ ኣብ መስመር ኢኺ ዘለኺ። ዓው በሊ ድምፂ። እሺ። ስለዚ፣ ምናልባት ግዜና ኣኽቢርኪ፣ ኣብዚ ሰዓት እዚ ብምርካብ ብስመይ ብስም ተኸታተልቲ መደብና መደብ ደቂ ሓደ ልቢ መጀመርያ ልባዊ ምስጋና ይብጻሕኺ። ኣሜን፣ ኣሜን። ቴንክ ዩ። ኣነ እውን ብመጀመርታ ነዚ ዕድል ስለ ዝሃብካኒ ካብ ልቢ የመስግን። ኣራይ። ኣብቲ ዝፈትዎ ብዙሕ ዝተምሃርኩሉ ጽንዓት ወዲ ሓደ ልቢ ስለ ዝመጻእኩ ሓበን ይስምዓኒ። ቴንክ ዩ። ዩ ወልካም። ኩልኩም ከዓ ሰላም እብል ኣለኹ። ሕራይ፣ ሕራይ ብፀይቲ መኣዛ፣ ምናልባት፣ ንሰማዕትና ንጹር ክኾነሎም ወይ ንተኸታተልትና እቲ ናይ ሎሚ ምሸት ኣርእስትና ስንኩላትና ምንኣስ ሰማእታትና ኢልና ኣዳሊናዮ ዘለና እንታይ እዩ ዕላምኡ? እንታይ እንታይ እዩ? ምናልባት ኣብዚ ንሰማዕትና እስኪ ትሒዝኩሞ ዘለኹም ዕላማ ወይ ትሒዝክዮ ዘለኹ ዕላማ ንሰማዕትና ባዕልኺ ብኣካል ኣብርህሎም። ሕራይ። ሕጂ እዚ ሓገዝ ዝግበር ዘሎ ንእንዳስታላ ፕሮጀክት ክግበረሎም ነብሶም ክኽእሉ፣ ባይታታት ክንከፍተሎም ነብሶም ክኽእሉ ንሓዋሩ ዝተባህለ እዩ እዚ። ሕጂ ይቀራረቡ ነይሮም፣ በዚ ኮሮና ቁሩብ ጠጠው መጠው ኢልዎም ኣሎ። ግን እቲ ሓገዝና ንሕና ነካይድ ኣለና፣ ጎፈንድ ጌርና ማለት እዩ። ኦኬ። ሕራይ ብፀይቲ መኣዛ፣ ምናልባት ኣብ ዩኬ ኢኺ ዘለኺ፣ ምናልባት፣ እወ። እቲ ተኸፊቱ ዘሎ፣ ኣብ ኩሉ ዓለም፣ በዛ ኣጋጣሚ ክንዝርግሖ ኢና። እወ። በዛ ኣጋጣሚ እውን ምናልባት እቲ ዌብሳይት ናትኩም ወይ እቲ ተዘርጊሕክዮ ዘለኺ ኣብቲ ናትክ እንተሎ ብዝያዳ ድሓን ኣነ ንሰማዕትና ከቃልሓሎም እየ። ብዝያዳ ግን እንታይ እንታይ ክግበር ኢኺ ትደልዮ ዘለኺ ንሰማዕትና ባዕልኺ ብኣካል ግለጽሎም። ኦኬ። ነቲኦም ነጻነትን ሓርነትን ከምጽኡ ከምኡ እውን ሃገር ንምክልኻል ክብርቲ ህይወቶም ነብሶምን ከይበቀቁ ምእንታና ብሰንከሉ ጀጋኑ ኣሕዋትና ክንሕግዝ እቲ ንኽእሎ ብምውፋይ ነብሶም ክኽእሉ ባይቶ ክንከፍተሎም ንስንኩላን ኣሕዋት ጀጋኑ ድኸውን ማለት እዩ። ንድሓለፈ 20 ዓመት ብዙሕ ክንሕግዞም ኣይከኣልናን በቲ ዝነበረ ኩነታት። ሕጂ ግን ክንክሕሶም ኣለና። ነቲኣ ዝነኣሰት ህያብ፣ ነቲኣ ድደለይዋ ነገር ጌርና ከነሐጉሶም ክንፍትን ኣለና እና ብከምኡ ዝተበገሰ እዩ። ካልኣይ እሳቶም ካብቲ ጸባ፣ ካብቲ ገለ ባዕሎም ከዓ ይኣልይዎ ስለ ዝኾኑ ነብሶም ከመሓድሩ ንሓዋሩ፣ መስመር ንከፍተሎም ማለት እዩ፣ ሓገዝና ንገብረሎም። ኦኬ፣ ጽቡቕ። ሕራይ ምናልባት እቲ ጎፋውንድ ትብልዮ ዘለኺ ምናልባት ኣብቲ ዌብሳይት ናትኪ ክህሉ እዩ ተስፋ ንገብር። ብዝያዳ ግን ንሰማዕትና እወ። እወ፣ ኣብ ናቶም ኣሎ። ምናልባት ሕጂ፣ ብቕልል ዝበለ ኣገባብ እዩ መስለኒ እቲ ጎፋውንድ ኣብ ገገዛና ኮይንና ንገብሮ ንኽእል ኢና። ብዝያዳ ምናልባት እወ። እቲ ተበግሶ ብጣዕሚ ንሕና እውን ነመስግነኩም። ዝያዳ ኩሉ ግዜ፣ ስንኩላትና ምንኣስ ሰማዕታትና ክንብል ከለና ንሕና እውን፣ ከምቲ ዝበልክዮ ኣቐድም ኣቢልኪ ንስሌና ክብሉ ኣካለ ጎደሎ ዝሰንከሉ፣ ዓይኒ ዝነበሮም ዓይኒ ዘይብሎም፣ እግሪ ዝነበሮም እግሪ ዘይብሎም እዮም። እዚ ከዓ ሓደ ካብቲ፣ ስንኩላትና ምንኣስ ሰማዕታትና ዘብለና ሓደ ቴማ እዩ እዚ። ስለዚ ምናልባት ሕጂ እዚ እወ። ተዳልዩ ዘሎ፣ ኩሉ ግዜ ውሱን ግዜ ኣለዎ ድዩ ዋላሲ፣ ኮንቲኒዩ ቀጻሊ እዩ ዘሎ? ሕጂ ንግዚኡ እንተ ወርሒ እንተ ክልተ ወርሒ ክገድፍ እየ። እዚ ዘሎ ኩነታት ቁሩብ ስለ ዘዝሓሎ ግዜ ወሲዱ ክእከበሎም ምእንታን እዚ ሎክዳውንም ስለ ዘሎ እቲ ሎክዳውንም ስጋዕ ድሓልፍ ሰብ ኣብ ገዝኡ ኮይኑ ሕጂ እንታይ ጸገም ኮይኑ መሲሉካ? እቲኦም ናይ ማሕበር ዋና ደካይዱ በብቦትኡ እንዳኸዱ ነይሮም ድእክቡ። ሕጂ ግን ኣይከኣልን። ስለዚ እዚ ድቀለለ መንገዲ እቲ ብትኽእሎ እቲ ኣብቲ ድወሓደት ቅርሺ ይኹን ክልተ ቅርሺ ኣብቲ ክስታይ ኣቲኻ ኣብቲ ጎፈንድ ኣቲኻ ብቐሊሉ ኢኻ ከተፋንዎ ትኽእል ተዋፅኣሎም ማለት እዩ። ኣብኡ ከዓ ሽምካን ገለን ትሪኦ ኢኻ ክንደይ ከም ደዋፃእኻ ንሕና ኣላ ኣይኮነን ምስ ሙሉእ ሽምካ ይመፅእ ስለ ዝኾነ፣ ኣበይ ማይ ከይድን ማለተይ ፍሉጥ ግልፂ ዝኾነ ነገር እዩ። ኦኬ። ራይ ምናልባት፣ ብሕፅር ዝበለ ብዝያዳ ብስፍሕ ዝበለ ክትገልፅዮ ትደሊ ወይ ክትላወብዮ ትደሊ ነዚ ህዝቢ እዩ። ዝያዳ፣ እቲ መድረኽ ንዓኺ ሂበኪ ስለ ዘለኹ እንታይ እንታይ ትደሊ ካብዚ ህዝቢ እንታይ እንታይ ክገብር ንዓኺ እቲ መድረኽ። እወ፣ እቲ ሓገዝ በቃ ከምዚ ድበልኩኻ ነቲ ስታላ ፕሮጀክት ክኸውን ከሎ፣ ነቲኦም ስንኩላን ኣሕዋትና ስንኩልና ከይኣክሎም ቃንዛ መዓልታዊ ክሳቀዩ ከለው ዕድመ ደምፅኦ ሕማም እውን የሳቅዮም ኣሎ። ብንእስነቶም እውን ስንኩል ኮይኖም ኣብ ዊልቸር ዝውዕሉ ብዙሓት እዮም። እዚ ኩሉ ድማ ምእንቲ ሃገርናን ህዝብናን ነፃነት እዩ ንምምፃእ እዩ። ምክልካልን ኩሉ ሲ ድኽእልዎ ገይሮምልና እዮም እሞ ንሕና ከዓ እቲኣ ንኽእላ ሂብና ንዓኣቶም ሲ ከነሐጉሶም ክንፍትና ኣለና። እቲኣ ድነኣሰት ሓገዝ በዚ ደሎ እንኳን ዶ ስንኩል ኮይንካስ ብደይብኡ ኣይተኸኣለን ደላ እዚኣ ዓለም ሕጂ ደለናዮ ኩነታት ንዓኣቶም ከዓ ቁሩብ ኣጆኹም ኣለና እንተኢልናዮ ዓብዪ ተስፋ እዩ። ምስቲ ደለዎም ኩነታት ሕቡናት እዮም እሳቶም፣ ሕቡናት እዮም ከዓ ደቂ ኤሬ። ኩሉ ሻዕ ተረባሪቦም ኣይፈልጡን ደለዎ ኩሉ እዩ ደወፊ ናትና ህዝቢ ናይ ብሓቂ ክምስገን ዝግብኦ እዩ፣ ክምስገን ዝግብኦ እዩ። ክምስገን ዝግብኦ እዩ። ስለዚ ፈጣሪ ይሓግዞም ንኩለኹም። ነቲ ትገብሩልና ከዓ ምትሕግጋዝ ድማ ብሽም ስንኩላን ጀጋኑ ኣሕዋትና ካብ ልቢ የመስግነኩም። ክብረት ይሃበለይ ይብል። ፈጣሪ ድማ ዓድናን ህዝብናን ይሓልወልና። ሕራይ። ዘለኣለማዊ ዝክሪ ንስዋኣት ይብል። ቴንክ ዩ። ዓወት ንሓፋሽ። ቴንክ ዩ፣ ብፀይቲ። ትግርኛይ ከም ገለ እዩ፣ ያው ከም ዝርድኦም ተስፋ ገብር ኣሕዋት። ደሓን እዚ ናይ ብሓቂ ካብ ልበይ ተበጊሰ እየ ደብል ደለኹ፣ ድኽእሉ ዝዛረብ ደለኹ። ምናልባት እዚ ጎፋውንድ ሕጂ ብናይ ምናልባት ብኦንላይን ጥራሕ ድዩ ዋላ ምናልባት ኣብ እንግሊዝ ዘለዉ ብኣካል ክህቡኹም ትኽእሉ መንገድታት ካሎ ድዩስ ዋላ ጥራሕ ብኦንላይን ተኸፊቱ ዘሎ? እንተ ክኢሎም እንታይ ይገብሩ? በቃ፣ እንድሕር ብኦንላይን እንድሕር ደፀግሞም ኮይኑ ኣለዉ። እወ፣ ናይ ስንኩላን ማሕበር፣ ኣብ ዩኬ ደለዉ ናይ ስንኩላን ማሕበር ኣሎ። ከማን እንተ ክኢልካ ሜምበር ትኾነሉ፣ እዚ ብዓመት ማለት እዩ። 25 ብዓመት ከፊልካ መታወቂ እዚ ኣይዲ ተውፅእ፣ ዓመታዊ ከዓ እንተ ክኢልካ እቲኣ 25 ክትከፍሎም ዝግበረሉ ኣሎ። እዚ ግን ናይ ኩክ ጎፈንድ ክስታይ ስለ ዝኾነ ኣብ ፊት ንፊት መፂኹም ክትህቡ ትኽእልሉ ኩነታት ኣለዉ። በብቦትኡ ኣለዉ። ኣብቲ ስንኩላን ማሕበር ውሽጢ ክትህብዎም ትኽእሉ ሰባት ኣለዉ። ምንም ሽግር የብሉን እንድሕር ደልዮም ማለት እዩ። ኣብ ፅሕፈት ቤትም ከይዶም ንሱሌይማን እንተሓቲቶሞ ሱሌይማን ከራኽቦም ይኽእል እዩ፣ ናበይ ከይዶም ከም ዝህቡ ወይን ከዓ ንዕኦም ከረክቦ ይኽእል፣ እሱ ምሽሞም ከረክበሎም ከም ዝኽእል እየ ዝፈልጥ። ሕራይ፣ ምናልባት ብወገን ናትና፣ ኣዚና ነመስግነኪ። ዝያዳ፣ ኣብ ታሕቲ ኮንኩ ትሰምዑ እውን ነቲ ህዝቢ እውን ንሕና እውን ንለወባ ኣለና። ስለዚ ኣነ እውን ብስመይ ብስም ተኸታተልቲ መደብና ነዚ ሓሳብ እዚ ምብጋስኩም፣ ሰብ ኩሉ ግዜ ሰብ እዩ ዝበሃል፣ ግን ኣብ ኣተሓሳስባ ስለ ንፈላለ ቅዱስ ሓሳብ ዝሓሰበ ሰብ ከዓ ካብ ሰብ ሰብ ብሉፅነት ዘለዎ ስለ ዝኾነ ኣነ እውን ብስመይ ብስም ኩሎም ተኸታተልቲ መደብና መደብ ደቂ ሓደ ልቢ ብስም ኩሎም ሃገራውያን ስንኩላን እውን ኣመስግነኪ። ኣሜን፣ ኣሜን። ብዙሕ ኣይኮነን፣ ብንእሽተይ ኢኻ ክትተሓጋገዝ ትኽእል። ጎፈንድ ብከምዚ ፅቡቅ እዩ ሓገዝ ድህብ። ምክንያቱም ዋላ 2 3 ቅርሺ እንተ ካብቲ ብዝሕና እዩ እቲ ገንዘብ ድመፅእ። ቴንክ ዩ፣ ብጣዕሚ የመስግን። ኣነ እውን ኣመስግነኪ፣ ብጣዕሚ የመስግን። ቴንክ ዩ ቬሪ ማች። You're welcome, you're welcome፣ ብፀይቲ መኣዛ። ፈጣሪ ሓገዝ። ቴንክ ዩ። ኣሜን፣ ኣሜን። መርሓባ። በቃ ቻው። ሕራይ፣ ኣብ ታሕቲ ኮንኩ ተኸታተሉ። ኦኬ፣ ሕራይ። ምናልባት ጌጋ እንተሎ። ቴንክ ዩ፣ ቴንክ ዩ። ኦኬ፣ ቴንክ ዩ። ሕራይ ተኸታተልቲ መደብና መደብ ደቂ ሓደ ልቢ፣ ምናልባት እቲ ናቶም ዌብሳይት ፖስት ክገብረልኩም እየ። ሓቅኹም ኢኹም። በየን ጌርና ኢና ትብሉ ኣለኹም። ብዚ ብፀይትና መኣዛ ዝሰደደትለይ ማለት እዩ። ሕጂ እንታይ እዩ ኩሉ ግዜ፣ ኣነ ክሰደልኩም እየ ማለት እዩ። ጎፋውንድ እቲ ድቐለለይ ምናልባት ንዑ ደፀግመና ነገር እንተለኹም ግን ኣብ ዩኬ ዘለኹም ብኣካል እንተ ቅርሺ እንተ 2 ቅርሺ ዓቕምኹም ትሕግዝዎም ማለት እዩ። እዚ ማሕበር ተጀሚሩ ዘሎ ሕጂ ምናልባት እንታይ እዩ ስንኩላትና ምናስ ሰማዕታትና ክንብል ከለና ብዘይ ቀልዓለም ማለት እዩ። ንሕና ኤርትራውያን፣ ኣነ ሓደ ሓደ ግዜ ዝኸብደኒ ቃል ኣሎ። እቲ ዝኸብደኒ ቃል ከ እንታይ እዩ? ኣነሲ እታ ኤሪትራ ትበሃል ወይ ነዚ ኤሪትራዊ ዝበሃል ህዝቢ ክፈጥር ከሎ እግዚኣብሔር ሲ ብኸመይ እዩ ፈጢርዎ? ወላ ሓቲተ ኣይምልሶን እየ። ሕጂ ንዓይ ትኸብደኒ ማለት እዩ። ንሕና ኩሉ ግዜ ኣብ ከከባቢና እንተሪእናዮ ፍልይ ዝበለ ኣነባብራ፣ ፍልይ ዝበለ ባህሊ ኣሎ። ባህልና ምስ ዝኾነ ሕብረተሰብ ኣብዚ ዓለም ክመሳሰል ረኺበ ይፈልጥን እየ። ዝኾነ ይኹን ሕብረተሰብ ኣብ ኣፍሪካ ጎረባብትና ኹን፣ ወላ ኣብ ኤሽያ ኹን፣ ወላ ኣብ ኤውሮጳ ኹን፣ ወላ ኣብ ኣሜሪካ፣ ኣውስትራልያ ኹን፣ ምስ ናትና ዝመሳሰል ባህሊ። እዚ ሓደ እንታይ እዩ ትዕድልቲ ናይ ኣላህ ወይ ናይ ኣምላኽ እየ ድብል ኣነ። ናይ ብሓቂ እዚ ከዓ ንዓይ እቲ ዝኸብደኒ ኣብ ህይወተይ። ንሕና ኤርትራውያን ሲ ብኸመይ ኢና፣ መን እዮም ፈጢሮምና? ሕጂ እቶም ዝፈጠሩና ኣቦታትና ምናልባት ሰብ ካብ ኣዳም ሄዋን ተፈጢሩ ክብል፣ ካብ ኣዳም ሄዋን ተፈጥረ እዚ ኩሉ ዓለም ገለ ሰራቂ፣ ገለ ሓሳዊ፣ ገለ ቀጣፊ ደሎ ማለት እዩ። ሕጂ ኣብ ገለ ምናልባት ኣብቲ ኣፈጣጥራ ሲ እቶም ንዓና ዝፈጠሩ ንዓና ኤርትራውያን ሲ ፍልይ ዝበሉ እዮም እየ ድብል ኣነ። ሕጂ እሱ ስለ ዝኾነ ንዓይ እንታይ ይኸብደኒ? ነፍሲ ወከፍ ኣብዛ ዓለም ንነብር ኣለና። ስለምንታይ ንነብር? ንጥፍኣትና ለይትን ቀትርን ዓለም ብምሉእ ንምንታይ ንዕወት ኣለና? ሕጂ ሓደ ተመክሮ እዚ ዋላ ክትገልጾ ዘይትኽእል ኣሎ። ወላ ነዞም ኣቦታትና ሓለፍቲ እንተሪእናዮም ክገልጹ ከለዉ ሰብ ድዮም ዋላ ነቢያት ትብሎ ኣለዉ። ምናልባት ሃዋርያ ኢለ ኣነ ድፍር ኢለ ድዛረብ ስቕ ኢለ ኣይኮንኩን ኣነ። ሃዋርያ እንታይ ማለት እዩ? ነቢያት እንታይ ማለት እዩ? ግን ናይ ዝመጽእ 20 ዓመት 30 ዓመት ኣብዚ ዘለናዮ ከምዚ ከማይ ከማኹም እንጀራ ዝበልዕ ወይ ቆጽሊ ዝበልዕ ኣነ ከምዚ ንዓነ ትንቢታት ርእየ ኣይፈልጥን እየ። ዋላ ኣብቲ መጽሓፍ ቅዱስ እውን ምናልባት ኣብቲ መጽሓፍ ቅዱስ እቶም ሃዋርያ ሃዋርያ እዮም፣ ነቢያት እዮም፣ እግዚኣብሔር ኣምላኽ ብኣካል ዝረኽቡ ዝነበሩ እዮም። እቲ ትንቢት ናቶም ብሕጂ ዋላ ዝመጽእ ዘሎ ዋላ ዝሓለፈ ኩሉ እቲ ትንቢታት ኣብ ክውን ነገር ኣሎ። እዞም ናትና ኸ ሰባት ክንሶም ግን ኩሉ እቲ ዝበልዎ ሲ ከም ተምሳል ሃዋርያ ወይ ከዓ ከም ተምሳል ነቢያት ማለት እዩ። ኩሉ ነገር እንተሪእናዮ ማለት እዩ። ሕጂ ናይ 20 ዓመት፣ ናይ 30 ዓመት፣ ናይ 30 ዓመት፣ ናይ 50 ዓመት ሓደ ከምዚ ገይሩ ዝንበ መራሒ ክህልወካ ከሎ ትዕድልቲ ናይ እግዚኣብሔር እዩ። ኤሪትራ ዕድልቲ ስለ ዝኾነት እያ። ኤሪትራ ብርኽቲ መሬት ስለ ዝኾነት እያ። ኤሪትራ ቅድስቲ መሬት ስለ ዝኾነት፣ እቲ ህዝብኻ ቅዱስ እዩ ብዘይ ቅልዓለም። ንሕና ኩሉ ግዜ ሰብ በፅዋር ጥራይ ኣይስዕርን እዩ። ሰብ ብብዝሒ ሰብ ኣይስዕርን እዩ። እቲ ደስዕር ሓይሊ ኣሎ። እዚ ሓይሊ እዚ ዕቑር ናይቲ ህዝቢ እዩ። እዚ ኸዓ ትዕድልቲ ናይ እግዚኣብሔር ወይ ከዓ ናይ ኣላህ እዩ። ስለዚ እዚ ንምንታይ እዩ? መጀመርያ እንታይ እዩ ዝብል ኣላህ ወይ ኣምላኽ? ተማቒልኩም ብልዕ እዩ። ኩሉ ሰብ ኣብዚ ዓለም ዘሎ ካባይ ካባኹም ጀሚርና ኣብዚ ንሕና ንነብረሉ ዘለና ፕላኔት ምድሪ ዝነብር ሰብ የለን። በብግዚኡ ክኸይድ እዩ። ዋላ ገዛ ዘለዎ ገዲፍዎ ክኸይድ፣ ወርቂ ዘለዎ ገዲፍዎ ክኸይድ እዩ። መኪና ዘለዎ ገዲፍዎ ክኸይድ፣ ትካል ዘለዎ ገዲፍዎ ክኸይድ እዩ። ናበይ? ናይ ኩላህና ሓበራዊ ዝኾነ መንበሪ ስለ ዘለና። እቲ ንሕና ንነብረሉ ሓበራዊ እንታይ እዩ? በብግብርና ንኣትዎ እኳ ዋላ እንተኾነ ግን ሓበራዊ ኣለና ናይ ዘለኣለም። ነዚ ተረዲኡ ህዝብና፣ ህዝቢ ኤርትራ ግን ኩሉ ግዜ ተማቒሉ ዝበልዕ ህዝቢ ምዃኑ። ነዚ ተረዲኡ ህዝብና ኩሉ ግዜ ተኻፊሉ ዝበልዕ ህዝቢ እዩ። ስንኩላትና ንስንክልና ንመስዋእቲ እናተቐዳደሙ ንስለይ ንስለኹም ንስለ ሃገር ክኸዱ ከለዉ ብድሕሪኦም እንታይ ከም ዘለዉ ትንቢታት ኣለዎም። ነዚ ህዝቢ እዚ 30 ግዜ ትስዋኣሉ ዝብሉ ኣቦታት ኣለውና። 30 ግዜ ትስንክለሉ ዝብሉ ኣቦታት ኣለውና። ስለምንታይ? እዚ ህዝቢ እዚ ብድሕሪኡ ዝገብሮ ዘሎ ሓደ ሰብ ከም እንታይ እንተኢልና፣ ሓደ ካብዚ ኣካል ንሪኦ ዘለና ብፀይትና መኣዛ ክትብሎ ዝፀንሐት ማለት እዩ። ምኽንያቱ ኢደይ ኢድና ኢልና ብቁሩብሲ ናይ መጻኢ ፍታሕ ወይ ከዓ ናይ መጻኢ ራህዋ ንመን? ነቶም ንስለይ ንስለኹም ኢሎም ዓይኒ ዝነበሮም ዓይኒ ዘይብሎም፣ እግሪ ዝነበሮም እግሪ ዘይብሎም፣ ኢድን እግርን ዘለዎም ጠቕላላ ዘየለ፣ እዝኒ ዝነበሮም እዝኒ ዘይብሎም ስንኩላን ኣለውና። ስለዚ እዚ ኸዓ ተፈጥራዊ ዘይኮነ ንስለይ ንስለኹም ኢሎም ዝኸፈልዎ በጃ እዩ። በጃ ዝኸፈልዎ ብቕርሺ ክልተ ቅርሺ ኸዓ ንሕና ናይ ብዙሕ ኩሉ ግዜ ገንዘብን ሓጢኣትን ተባሃላላ እዩ። በብዘለናዮ ኣነ ፖስት ክገብረልኩም እየ ናይ ብፀይትና። በብዘለናዮ ጎ ኣብቲ ጎፋውንድ ከይድና ኸዓ እንተ ክልተ ቅርሺ ዲና እንተ ሰለስተ ቅርሺ ዲና ካብኡ ንላዕሊ ድሃበ ኸዓ እግዚኣብሔር ሃቦ። ብዙሕ ድሃበ ብዙሕ ኸዓ ዓስቢ ስለ ዘለዎ። ምናልባት እዚ ሓሳብ እዚ ምንጪ ዘሎ ኸዓ ካብዚኦም ብፆትና ወይ ኣባላትና ካብዚኦም ስድራ ቤትና ማለት እዩ። ሕጂ ከምዚ ኢሉ ዝሓስብ ንገዛ ርእሱ ሓደ ቅዱስ ዝኾነ ሓሳብ እዩ። ንሕና ስድራ ስንኩላን ክንብል ከለና፣ ስድራ ስዋኣት ክንብል ከለና፣ ስንኩላትና ንገዛ ርእሶም ዓይኒ ዝነበሮ እንድሕር ዓይኒ ዘይብሉ ካብቲ ስውእ እንታይ ይፈልዩ? ዛስ ዋይ ኣነ ስንኩላትና ምንኣ ሰማዕታት ንዓወቲ ንሓፋሽ ወይ ገለ መለ ጥራሕ ዘይኮነ ወይ ከዓ ክብርን ሞጎስን ንሰማዕታትና ከምኡ ጥራሕ እየ ንጥቀምን እያ። ክብርን ሞጎስን ጀጋኑ ሰማዕታትና ኾኑ ናተይ ከዓ ካልእ ቅድልን እሱ ከዓ ስንኩላትና እውን ምንኣስ ሰማዕታትና እዩ። ስለዚ ንዖም ከዓ ክብርን ሞሳን ሓበንን ዝሰማዓዮም ስንኩላትና እውን ምንኣስ ሰማዕታትና እዩ። ስለዚ ከማይ ከም ሄኖክ ከማኹም ዝጎይ ዝነበረ እግሪ ዘይብሉ እንድሕር ኮይኑ እንታይ እዩ ስውእ እዩ። ምንኣሱ እዩ ንስውእ። ተህላወ ጥሪሓ ዘላ እምበር ድሌቱ ክገብር ዘይክእል እዩ። ምናልባት መንግስትና ዓቕሙ ይገብር እዩ። ከም መንግስትና በሊሕ መስተውዓሊ የለን። ኣብቲ ርእሲ እቲ መንግስትና ግን ነባሪ ፍታሕ ዝበሃል ኣሎ ንሕና ሕጂ ሓገዝ። ምኽንያቱ እቲ መንግስትና ንገዛእ ርእሱ ምንጩ ካብ ህዝቢ እዩ። ንሕና ካብ መንግስትና ምንጭና፣ መንግስትና ከዓ ካባና። እሱ ክረክብ ከሎ ንዓና በና፣ ንሕና ክንረክብ ከሎ ከዓ ንመንግስትና ሕዘና። ከምዚ ዓይነት ኣብ ዓለም ሙሉእ ርኢኻ ኣይትፈልጥን ኢኻ። ኣብ ፅንኩር ኩነታት መንግስቲ ካባና ደሊ። ጽንኩር ኩነታት ተኮይኑ ሰማይ ከይዱ ወይ ከዓ መሬት ሰጊዱ ደምፆ የብሉን። ዝሓለፍናዮ ወራራት እንተሪእናዮ ምንጪ ካብ ህዝቢ እዩ መንግስትና። ንኩልና እዚ ኩሉ ተበራዓት ኣደ ኣብ ኤርትራ ወርቂ ጌራ ትኸይድ ኣላ ድያ? ኣደ ወርቂ ጌራ ትኸይድ ናብ ኤርትራ ስጋዕ ሕጂ። ምናልባት ኣብ 1991 ናጽነት ረኺብና፣ 7 ዓመት ናጽነት ረኺብና። ኣብቲ 7 ዓመት ዝነበረ ምናልባት ኣደ ኤርትራዊት ተሓኒና ትኸውን ወይ ተቆኒና ትኸውን። ገና ግን እዚ እፎይ ኢላ ከይዕረፈትሉ ግን በዞም ኣረሜን ዝበሃሉ ኣብዚ ጎረቤትና ዘለዉ ኣብ ልዕሊኣ ዝተኣወጀ ኩናት ከዓ ብሉፃን ደቃ ደቂ ደቃ ከዓ እንደገና ከፊላ። ሃገረይ ስልማተይ ብዝብል ከዓ ኣብዚ ዝረኣናዮ ወራራት ከዓ ብምሉኡ መንግስትና ካብ መን ድሒኑ እንተኢልና ካብ ህዝቢ እዩ ድሒኑ። ኣብ ግዜ ሰላም ከ እንታይ ክገብር ኣሎ መንግስትና? ሕጂ ራእይዎ። ካብ የማናይ ጅባኻ ካብ ጸጋማይ ጅባኻ መንግስትን ህዝብን ኤርትራ። ኣብ ግዜ ሰላም ከዓ እዚ ኩሉ ናይ ትምህርቲ፣ እዚ ኩሉ ናይ ሕክምና፣ እዚ ኩሉ ናይ ጽሩይ ማይ ዝስተ፣ እዚ ኩሉ ናይ መጓዓዝያ መን እዩ ይድጉሞ እንድሕር ኢልና መንግስቲ ኤርትራ ይድጉም። ኣብ ግዜ ሰላም እዩ። ኩናት እንተኮይኑ ኸ ካብቲ ህዝብኻ በዓል ላምላሙ፣ በዓል ጤልጤሉ፣ በዓል ወርቂ ወርቁ፣ በዓል ገንዘብ ገንዘቡ፣ በዓል ህይወት ከዓ ብዓብዩ ማለት። ሕጂ ንሕና ሓደ ኣካል ሓደ ተምሳል ኢና ንብል፣ ምስ መንግስትናን ህዝብናን ሓደ ኣካል ኢና። እዚ ከዓ ኣብ ሙሉእ ዓለም ደሊኻ ኣይትረኽቡን ኢኻ። መንግስቲ ካሊእ፣ ህዝቢ ካሊእ እዩ። ንሕና ከምኡ ኢና። ህዝብናን መንግስትናን ሓደ ኣካል እዩ። ሕጂ ኩሉ ግዜ ንሕና ስድራ ሰማእታት ንሕግዝ ኢና። ስድራ ሰማእታት ሓደ ሓደ ግዜ ዕንቅፋት ዘየጋጥም ኣይኮነን። ብዘይ ቀል ዓለም ብፍላይ ኤምባሲታት ወይ ከዓ ቆንስላት ሓገዝ ንምሕጋዝ ብዙሕ ድኽመታት ኣሎ። ብዘይ ቀል ዓለም ዓዊልና ንዛረቦ ድኽመታት ኣሎ። ከምቲ ዝደለኻዮ ከይትኸይድ እንታይ ይገብረካ? ዕንቅፋት ኣሎ፣ ድዕንቅፉኻ ማለት እዩ። ሕጂ እቲ ዕንቅፋት እንታይ እዩ? ንስኻ ለይትን ቀትሪ እንዳጎየኻ ከለኻ ዓጸፌታ ናትካ ክንዲ ዝቕድሙኻ ወዓል ሕደር ዝበሃል ኣሎ። ሕጂ ብዙሕ ግዜ ኣብ ናትና መደብና መደብ ደቂ ሓደ ልቢ ኣብቲ ዝሓለፈ 2 ዓመት ክንደይ ምድንጓያት ርኢና ማለት እዩ። ሕጂ እንተርኢና ማለት እዩ ብድሕሪኡ ዝነበረ ኸ ዝሓለፈ ዓመት ከዓ ስጋዕ ሕጂ ደይተቓልሐ ሰባት ብዙሓት ኣለኹም ትዛረቡ። ገንዘብና ኣብ ዓዲ እንግሊዝ እዩ ዘሎ ብዘይ ቀል ዓለም ክሳብ ሕጂ እውን ንዛረበሉ ኢና ዘለና። ንምንታይ? ኣታዊ ንመንግስቲ ኮይኑ፣ ኣታዊ ንመንግስቲ ኮይኑ ግን ብንጹር ንመደብና መደብ ደቂ ሓደ ልቢ ክንገር ኣለዎ። ስለዚ እቲ ወረቐትና ሒዝና ኢና፣ ግን እቲ ኩሉ ግዜ የማናይ ኢድካ ጸጋማይ ኢድካ ዘይትጎየሉ ምዚ ኮቪድ ዘሎ ከዓ ወላ ሰብ ልኢኽና ከይነሳልጦ ጸገማት ደጋጠመ ኣሎ። እዚ ከዓ እዩ ንድሕሪት ኣብ ዝሓለፈ ዓመት ሕጂ ኣየዋፃናን። ስለምንታይ? ዝቐደመ ኣብ ኣካል ናቶም ዘይኣተወ ካልኣይ ግዜ ከዓ ክንጎይ ስለ ዘይከኣልና ማለት እዩ። ሕጂ እንታይ እዩ እቲ ዕንቅፋታት ሓደ ሓደ ግዜ ከም ዘለዎ ሓሪቕና ንጎድፎ ነገር ኣብነት የብልና፣ ግን ስለ ዘይሰለጠ ግን ከምቲ ዝድለ ስለ ዘይትስጉም እንተዘይኮንካ እዚ ሓደ ሓደ ግዜ እቶም ኣብ ጉዕዞና ከምዚ ዓይነት ዕንቅፋት ከጋጥመና ተፈጥራዊ ባህሪ እዩ። ተፈጥራዊ ባህሪ ስለ ዝኾነ እዚ ከዓ ስንኩላትና ምንኣስ ሰማእታትና ስለ ዝኾኑ እዚ ናይ ስንኩላትና ከዓ ብኢደይ ኢድካ ኢልካ ነባሪ ፍታሕ ንምምፃእ ሓደ ማሕበር ናይ እንዳ ፃባ ንስንኩላን ክንገብረሎም ኢሎም እተን ደልዮሞን ዘለዉ ገንዘብ ብዝያዳ ሰን ፈልጥወን ገንዘብ ከዓ ይኣኽለና ኣይበሃልኒን። እዚ ተዳልዩ ዘሎ ከዓ ንሕና ኩሉ ግዜ ኤርትራውያን ብዘለና ዓቕሚ 3 ቅርሺ ካብ 3000 ሰብ እንታይ ይርከብ? ካብ 3000 ሰብ 3 ቅርሽስ ክንደይ ይኸውን? 9000 መን በካ እዚ? 3 ቅርሺ ወይ 5 ቅርሺ እንተጌርና ግን ኣበይ እየን እዚአን? እንዳ ካፈ ከይድካ ብ3 ቅርሺ ስተ ድዩ ዝዓዲ? ጎደሎ 10 ቅርሺ ኣይስተን እዩ ዝዓዲ ዋላ ካፈ። ኣብቲ ደሓንኩን ዝበለ ናይ ጽርግያ ገለ መለ ትረክብ ትኸውን ናይ 5 ቅርሺ 6 ቅርሺ። ኣብቲ ምዕብል ዝበለ እንተኣቲኻ ግን ጎደሎ 10 ቅርሺ የለን ካፈ ከማን ገዛ ርሱ። ግን በዚ ናይ ሕልናዊ ዕግበት ዝበሃል ኣሎ። በዚ ሕልናዊ ዕግበት ከዓ ኣብዚ ናይ ሎሚ ምሸት ኣምፂናያ ዘለና ብብፆትና ኣብ ዩኬ ዝቕመጡ ማለት እዩ። ስንኩላትና ምንኣስ ሰማእታትና ኣብ ዝብል ኣርእስቲ ኣዳሊናያ ዘለና። እሶም እውን ምንኣሶም ስለ ዝኾኑ ንዕኦም ንምሕጋዝ እውን ነፍሲ ወከፍ ኣብ ዝኾነ ዝተፈላለየ ሃገራት ኣብ በዓል ጀርመን፣ ሽወደን ዋላ ብዊልቸር ድዩ ገለመታት ምስዳድ ብዙሓት ኣለዉ ንፉዓት ኣብዚ መደብ። ሕጂ ኣብ ከምዚታት ግን ካልእ ከዓ ብገንዘባዊ ሓገዝ እውን ከምዚ ከጋጥም ከሎ ንሕና እውን ኣብ ሓገዝ ምብርካት ድሕር ክንብል የብልና። እንታይ እዩ እንድሕር ኢልና ንሱ ንዓና ሓበና እዩ። ከማና ከም ህዝቢ ኤሪትራ ኣብ ዓለም የለን። ሃብ ክትወሃብ እዩ ድብል ኣላህ ወይ ኣምላኽ። እዚ ሓቂ እዩ። ሃብ ክትወሃብ እዩ። ንዓና ንጥሜትና፣ ንዓና ንጥፍኣትና ዓለም ኣውጃ። ክሳብ ሕጂ ጠምየ ኢሉ ኤርትራዊ ኣብ እግሮም ዝሰገደ ግን የለን። ኣብ እግሮም ዝተጎንበሐ ግን የለን። ኩለን ዘን ዓለማት ብሓገዝ እየን ዝነብራ። ጀርመን ሓገዝ ትደሊ፣ ጣልያን ሓገዝ ትደሊ፣ እንግሊዝ ሓገዝ ትደሊ፣ ሓገዝ እየን ዝደልያ ካብ ኩለን። ኣብ መንግስታት እንተሪኢኻዮ ማለት እዩ። ሕጂ እዚ ንሕና ግን ኣብ መንግስትና እንተሪኢኻዮ ሓገዝ ካብ መን እዩ እንተኢልና ኣብቲ ጽንኩር ኩነታት ኩናት ተኮይኑ ካብ ህዝቢ ሓገዝ ዝደሊ እዩ። ኣብቲ ሰላም ተኮይኑ ከዓ እቲ ህዝቢ ካብቲ መንግስቲ። ስለዚ ካብ የማን ጁባኻ ናብ ጸጋም ጁባኻ ማለት እዩ። እዚ ስለ ዝኾነ ንሕና ኤርትራውያን ከዓ በዚ ተዳልዩ ዘሎ ምናልባት ፖስት ክገብረልኩም እየ፣ ከጨንቐኩም የብሉን። ካብዚ ናይ ብፀይትና ማእዛ ትጎፋውንድ ድብል ዘሎ ኣነ ፖስት ክገብረልኩም እየ ብፅቡቅ ገይረ ፅሒፈ። ስለዚ ሕጂ ብኡ መሰረት ከዓ ነፍሲ ወከፍ ኤርትራዊ ሓገዙ ከበርክት፣ ዓቕሙ ከበርክት ኣለዎ። ስለዚ ከምዚ እንዳገበርና ካይና ነዛ ዓለም ንነብራ ዘለና፣ ብፍላይ ነዚ ሕጂ ገጢምና ዘሎ ሽግር፣ ብፍላይ ነዚ ኣጋጢምና ዘሎ ኮቪድ ዝበሃል ንዓለም ፈቲንዋ ዘሎ፣ ዓለም ንገዛ ርእሳ ዓቕላ ጸቢብዋ ዘሎ፣ ዓለም ኩሉ ግዜ ኣብ ሓይላ ትንብርከኽ፣ ኣብ ሓይላ ትኣምን ዝነበረት፣ ኣብ ሓይላ ግን ሓይላ ደኺሙ ትንብርከኽ ኣላ። ብኢዳን ብኣፋን ተታሒዙ፣ ከይትሕሱ ኣፋ ተታሒዙ፣ ከይትጸፍዕ ኢዳ ተኣሲሩ፣ ከይትንቀሳቐስ እግራ ተኣሲሩ፣ እዛ ንሪኣ ዘለና ዓለም ንመንኮርኮር ጌራ ንሜርኩሪ ትድይብ፣ ኣብኡ ገዛ ክሰርሕ እየ፣ ኣብኡ ማሽን ክሰርሕ እየ፣ ኣብኡ ከዓ ካምፓኒታት ክሃንጽ እየ ትብል ነበረት። ኣብ ምድሪ ከማን ካብ ገዝኣ ዘይትወፀሉ ሰዓት ኣለና። ስለዚ እዚ በፂሕዎ ዘሎ ዓለም ስቕ ኢልና ምናልባት ቀደም እንታይ ዝበሃል ምስል ኣሎ ኣቦታትና፣ ዘመነ ኖህ ዝበሃል ኣሎ። ዓለም ጠፊኣስ ከምዚ ገይሮም እቶም ህዝቢ ጸጊቦም። ካብኡ ዝፍለ ይኮንና ንሕና። ብጽጋብ ተሰርኒቕና፣ ሓውኻ መገዲ ረጊጽካ ትኸይድ፣ ሰላም ከይትብል፣ ንሓውኻ ክትጥፍእ፣ ንሓውኻ ክትቀትል፣ ንሓውኻ ክትጸሊ ከይደቀስካ ትሓድር። ካብ ናይ ዘመነ ኖህ ዝኽፍእ የለን። ሶዶምን ገሞራን ዝበሃል ኣሎ። ሶዶምን ገሞራ እውን ካብኡ ዝኽፍእ ኣብዚ ህዝቢ የለን ኣብዚ ዓለም። ንሕና ንገብሮ ዘለና ንገዛ ርእሱ ዓለም ብደረጃ እንተሪእናያ ማለት ሕጂ ዓለም ንሕና ኣካል ዓለም ስለ ዝኾንና ብህዝቢ ኤርትራ ጥራሕ ኣይንኸዶን ኢና። ከባቢና ክንርኢ ኣለና። ኩሉ ዓለም ከባቢና እንተሪእኻ ዓለም ተሰርኒቓ፣ ወዲ ንወዲ ተመርዖ፣ ሶዶምን ገሞራ ንሱ ዶ ኣይኮነን? ጓል ንጓል ትምርዖ፣ ሶዶምን ገሞራ ንሱ ዶ ኣይኮነን? እዚ ኣብ ልዕሊ ህዝባ፣ ህዝቢ ኣብ ልዕሊ ህዝቢ፣ ጓይላ ኣብ ልዕሊ ህዝቢ፣ እዚ ኩሉ ካብ ቤት ጸሎት ቤት ድስኮ ዶ ኣይኮነን ዝበዝሕ? ማይ ኣሂ ኖህ ክድምሰስ ከሎ ወይ ምስ ደቁ ክወፅእ ከሎ ከምኡ እኮ እዩ ነይሩ። ሕጂ ንሕና ዘለናዮ ዘመን ከ ካብኡ ዘኸፍእ እምበር ካብኡ ዝሓይሽ ኣይኮነን። እቲ ግብሪ ናትና ናይ ደቂ ሰባት ተሪነ። ግን ኩሉ ግዜ ንምንታይ ኖህ ወፂኡ እንድሕር ኢልና ምስ ደቁ፣ ደቁ፣ ደቁ ወይ ከዓ ምስ ደቁ፣ ደቂ ኣንስትዮ፣ ንምንታይ ከ ህዝቢ ኤርትራ ስጋዕ ሕጂ ሰላም ነብር ኣሎ እንድሕር ኢልና፣ ሓደ እቲ መጀመርያ ጥበብ ኣብዚ ዓለም ፈሪሃ ኣላህ ወይ ኣምላኽ እዩ። ልዕሊ እዚ ኣሎ ዝብለኩም ሓያል ገለመለ የለን። መጀመርያ ጥበብ፣ እቲ መጀመርያ ፈሪሃ እግዚኣብሔር ወይ ከዓ ኣላህ እዩ። እዚ ጥበብ እዚ ተመርኩሱ ዝኸይድ ሕብረተሰብ ወይ መንግስቲ እንተሎና ኸ ኣባና ኣብ ኤርትራ ጥራይ፣ ኣብ ካልእ ኣይንረኽቦን ኢና። ሓሳዊ ፖለቲካ ይብልና፣ ሓሳዊ መንግስቲ ይብልና፣ ሓሶት፣ ምኽንያቱ ሓደ ካብቲ ፈሪሃ እግዚኣብሔር ስለ ዝኾነ ወይ ኣላህ ስለ ዝኾነ። ዓማፂ መንግስቲ ይብልና፣ ዓማፂ፣ ምኽንያቱ ሓደ ካብቲ ፈሪሃ እግዚኣብሔር፣ እቲ ህዝብና እውን ከምኡ እዩ። ማዕጾ ከይዓጸኻዮ ትኸይድ ኣብ ኤርትራ ጥራይ፣ ኣብ ካልእ ዓለም ኣይትረክብን ኢኻ። ቆልዓ ተሰሪቓ፣ ሰበይቲ ተሰሪቓ ኣብዛ ዓለም ንርኢ ኣለና፣ ኣብ ኤርትራ ከምኡ የለን። ንሕና ንምንታይ ኣብ ፕላኔት ንበይንና ኣይኮንና ንነብር፣ ኣብ መሬት ንነብር፣ ግን ሓደ ቅዱስ ዝኾነ ቦታ፣ ቅዱስ ዝኾነ ሕብረተሰብ፣ ቅዱስ ዝኾነ መንግስቲ ወልድ ማለት እዩ። እዚ ቅድስና እዚ ኸዓ ኩሉ ግዜ ክዕቀብ እንድሕር ኣሎ፣ እቲ እግዚኣብሔር ዝፈትዎ ወይ ኣላህ ዝፈትዎ እናሰራሕና ክንከይድ ኣለና። ንሕና ምናልባት ኩሉ ግዜ ኣብ ካልእ ንኸይድ፣ ግን ዕዮ ገዛ ኣለና ሕጂ። ዕዮ ገዛና ሕጂ ነቲ ኣቦታትና ደጽንሑልና ሃገር ወይ ነቲ ሕብረተሰብና ኤርትራ ኣይተሃንጸትን፣ ኤርትራ ዓንያ ደላ፣ ኤርትራ ከምዚ ብዙሓት ኣለዉ ከምኡ ዝብሉ። ፊኒስትራ ዘይብሉ ገዛ፣ ባኞ ዘይብሉ ገዛ፣ ብግድግዳ ዝሰርሑ እዞም ብፍላይ ናይ ጎረቤትና ብዙሕ ዑዕ ዝብሉ ኣለዉ። ንሕና ንኤርትራ ክንሃንጻ 6 ወርሒ ጥራይ ዝወስደልና። ትሕቲ መሬት፣ ልዕሊ መሬት ማለት እዩ። ምኽንያቱ እቲ ንዓና ኣብ ህንጸት ዘየበገሰና ወይ ከዓ ዘይመዓበለና ኸ እቲ ንሪኦ ዘለና ኣብ ልዕሌና ተኣዊጁ ዝነበረ ጸላም ናይ ማሕበር ሎማኖ ትግራይ ኩናት እዩ። ስለዚ እሱ ኸዓ ድርብ ናጽነት ንህዝቢ ኤርትራ ኣርባዕተ ድርብ ሓሙሽተ ድርብ እንተበልናዮ ብዘይ ምግናን ንሕና ኣብቲ ድርብ ዘሎ ናጽነት ኢና ዘለና ሕጂ። ህዝብና ቅዱስ እዩ፣ ሃገርና ቅድስቲ እያ፣ መንግስትና እውን ቅዱስ እዩ። ንቅድስና ብቅድስና እንተሓለኻዮ ወይ ብቅድስና እንተደበስካዮ ኸዓ እቲ ሰማይ ምድሪ ዝፈጠረ ኣላህ ኸዓ ጽቡቕ ነገር እዩ። ሓገዝ ከዓ ሓደ ካብኡ ማለት እዩ። ሃብ ክትወሃብ እዩ። ኩሉ ግዜ ከለካ የብለይን ኣይበሃልን። ስለዚ እታ ዘላትና 3 ቅርሺ ድያ 5 ቅርሺ ነዚ ተኸፊቱ ዘሎ ንስንኩላትና ንምሕጋዝ ከዓ ኩላህና ኢደ ኢድና ክንብል ኣለና። ሕጂ ኣብ ሕሜት ጥራይ፣ ኣብ ወረ ጥራይ ብዙሕ ሰብ እከብ ገለ መለ ትሪኦ። ሕጂ እሱ ይኮነን ትሕቶ። እዚ ሓደ ምልክት ናይ ጥፍኣት እዩ፣ ምልክት ናይ ሞት እዩ እዚ። ኣብ ወረ ናብ ገለ እንድሕር ጥራሕ ትእከብ ኮንካ፣ እቲ ንዓኻ ክጠቕመካ፣ ንስድራኻ ክጠቕመካ፣ ንዓኻ ንሃገር ክጠቅም ዝኽእል፣ ስኻ ማዕዳን ምኽርን ትረኽበሉ ወይ ትህበሉ፣ እዚ መጀመርያ እቲ ሰብ ካብዚ ንምንታይ ሃብ እንድሕር ኢልኩም፣ እዚ ቅድም ሓንጎል ክመውት እንተጀሚሩ፣ ኣብ ቁም ነገር ዘለዎ ተዛሪብካ ክሰምዓካ ኣይክእልን። ምኽንያቱ እዚ ጭንቀት ኣሎ። ምኽንያቱ ኩሉ ግዜ እንታይ እዩ? ኣብ ወረ ጸርፊ እንድሕር ተድህብ ኮይኑ፣ እዚ ዝሓለፈ ዘመናት እንተሪእናዮ ከምኡ እዩ። ዝሓለፈ ዘመን፣ ዘመነ ኖህ ከምኡ እዩ፣ ዘመነ ሶዶምን ጎሞራን ከምኡ እዩ። ሕጂ ንሕና ኸዓ ኩሉ ግዜ ኣብ ሕንቅል ሕንቅሊተይ ጸርፊ ዘሎ 5,000፣ 4,000 ሰብ እከብ። ኩሉ እንታይ እዩ እንድሕር ኢልካ፣ ምልክት ናይ ጽላለ ዘለዎ ሕብረተሰብ ኣብ ከምኡ ድክ። ስለዚ ነዚ ምልክት ናይ ጽላለ ኸዓ ባዕልኻ ክትፍውሶ ትኽእል ኢኻ። ወዲ ሰብ ካብ ክሳዱ ንላዕሊ እንተላ ኩሉ ኣሎ። እግሪ ቆረጽ፣ ኢድ ቆረጽ ኣሎ። ካብ ክሳድ ንላዕሊ እንድሕር ሞት ጀሚሩ ሓንጎል ግን ሮማይ። ዓይኒ እንዳረኣየ ኣይርእን እዩ፣ እግሪ እንዳኸደ ከላ ኣይከይድን ወላ ሓንቲ ፀገም ዘሎ ክገብሮ ዝኽእል ነገር የለን። ስለዚ ሕጂ ንሕና ኩሉ ግዜ ኣብቲ ንጥቀመሉ ንሕና ሕብረተሰብና ነንሕድሕድና ንተሓጋገዘሉ ኣብኡ ሕጂ ሓደ ዓቢ ታራ ክንገብር ኣለና። ኢደይ ኢድካ ክንብል ኣለና። ንወረ እንታይ ውዒሉ ዘይኮነ ንሓገዝ እንታይ ክሕግዝ፣ እዚ ንዓኻ ሕግበት እዩ፣ ሕልና እዩ። ስለዚ እቶም ከምኡ ኢሎም ደበግሱ ንሳቶም ንገዛ ርእሶም ኣለዎም ኣይኮኑን እቶም ደበግስዎ፣ ሕልና እዩ። ምኽንያቱ ኣብ ኤርትራ ዝረኣይዎ ወይ ሓደ ፍታሕ ክገብርሉ ዝደለዩ እዎ ፅቡቕ። ስለዚ እዚ ፍታሕ ዝግበር ዘሎ ከምዚ ንብሎ ዘለና ናይ ስንኩላን ኣብ ዩኬይ ተጀሚሩ ዘሎ ምናልባት ኣነ ፖስት ክገብረልኩም እየ። ሕጂ ኩሉ ግዜ ኣብዛ ኣተኪርና ምናልባት ካልእ መብርሂ ትህቡ ትደልዩ፣ ካልእ ዝኾነ ነገር መብርሂ ክወሃበና ኣለዎ ትብሉ ወይ መብርሂ ክገብረልና ኣለዎ ትብሉ፣ ምናልባት እቲ ናይ ፖስት ክንገብረልኩም ኢና። ኣብ ድኾነ ሸር እንዳበልኩም ኻ ባዕልኩም ተባዝሕዎ ማለት እዩ። ፖስት ክገብርዎ ግን ነቲ ሓገዝ ግን ብንፅህና ብቕንዕና ንኤርትራውነት ሕልና ማለት እዩ። ስለዚ ኣብዚ ናይ ሎሚ ምሸት መደብና መደብ ደቂ ሓደ ልቢ ተወሳኺ ርእይቶ ኣለና ትብሉ፣ ተወሳኺ ሓሳብ ኣለና ትብሉ፣ ማይክ ንዓኹም ፍሪ ክበኩም ክእል እየ። ስለዚ ሃይ በሉኒ በቲ መስመር ከምቲ ልሙድ ማለት እዩ። ተወሳኺ ሓበሬታ ኣለና ወይ ተወሳኺ ንሕና ንዛረቦ ነገር ኣለና፣ ክንህቦ ንኽእል ነገር ኣለና፣ ደይበርሃልና ነገር ኣሎ ተኢልኩም እውን ኣብዚ ብዝያዳ እዚ ናይ ሎሚ ምሸት ኣርእስትና ስንኩላትና ምንኣስ ሰማእታትና ዝብል ግን እዚ ትርጉሙ እንድሕር ከምዚ ንፈልጦ ኮይና እንታይ ኢና ክንገብር ዘለና? ንሰማእታት ስድራ ሰማእታት ንሕግዝ እንድሕር ኮይና ንስንኩላትና ንምሕጋዝ እውን የማናይ ኢድና ክንዝርጋሕ ኣለና። የማናይ ኢድካ ምዝርጋሕ ማለት ኩሉ ግዜ እንታይ እዩ? ኣብቲ ዘለናዮ ህይወት ማለት እዩ። ኣብቲ ዘለናዮ ናብራ ከማና ሽዱሽተ ባኒ እንድሕር ትበልዕ ኮንካ ሓንቲ ለይቲ ሓንቲ ባኒ እንተጉደልካ እንታይ ፀገም ኣሎ? ብሓሙሽተ ባኒ ትሓድር። ከምኡ ዘይኮናን ኢና። ስለዚ ሓደ መዓልቲ ነብስኻ ከይተሓፀብካ ምሕዳር እውን ከሎ እዩ፣ ማይ እንተዘየለ። ስለዚ እንታይ ፀገም ኣምፃልካ ግን? ዋላ ሓንቲ። ቆሪርካ እውን ከይተሓፀብካ ትሓድር ኢኻ እኮ፣ ምሽ ማይ ስኢንካ ደይኮነስ ቆሪርካ፣ ዋላ ደኺምካ እውን ኣሎ። ስለዚ እዚ ከዓ ልክዕ ኣብቲ ማሕበራዊ ህይወት ናትና ኩሉ ግዜ እቲ ንገብሮ ማለት እዩ። እቲ ሓገዝ ተኸፊትልና ዘሎ ጎፋውንድ ብብፀይትና ማእዛ መሓሪ ኣነ ክሰደልኩም እየ። ብዝያዳ ማእዛ መሓሪ ከዓ ንዝኾነ ፍሬንድ ናትኪ ሸር በልዮ፣ ኣብቲ ናቶም ኢንባክስ ስደዲ። ክትሰዲ ከለኺ ከዓ እንከላይ ብትግርኛ ፀሓፍሉ። ኩሉ ኢንግሊሽ ዝዛረብ ማለት ኣይኮነን፣ ኩሉ ዓረብ ዝዛረብ ማለት ኣይኮነን። ኩሉ በብቲ ስኻ ክሰምዖ ዝኽእል ኢን ጀነራል እቲ ዝበዝሕ ሕብረተሰብና ብፍላይ ኣብ ስደት ዘሎ እቲ ዝበዝሕ ትግርኛ ዝዛረብ እዩ። ትግርኛ እናፀሓፍኩም ትግርኛ እንዳዘርጋሕኩም ከዓ ፋሕ ኣብልዎ። ክመፀኩም ከሎ ከምዚኣ ግበርዋ እሞ ናብዚ ሸር በልዋ። ደየለ ከማን ኣብ ዓለም ሸር በሉልና ድብሉ። ክትፀድቕ ኢኻ እሞ ናብ 24 ሸር በላ። ብዙሕ ሰብ ኣነ ከምኡ ዝሰድል። ክፀድቕሲ ሸር፣ ብሸርሲ ኣነ ክፀድቕ። እንታይ ገዲስኒ ደኣ እሞ እንድሕር ብኸምኡ ፅድቂ ኣሎ ደኣ። ሕጂ እዚ ንኸምኡ ኢልካ ከማን ሰብ ብዙሕ ግዜ ይመፀካ። ንቁም ነገር እንተሪእኻዮ ግን ኣይመፀካን እዩ። ስለምንታይ? ቁም ነገር እንድሕር ዘይሓስብ ኮይኑ ሓንጎል ናይ ምማት ጀሚሩ ኣሎ ማለት እዩ። ስለዚ ብዝያዳ እዚ ናይ ምሕጋዝ ናይ ሎሚ ምሸት መደብና ከምዚ ካልእ እቲ ዓንተወ እዩ ዝበልኩኹም። እታ ናይ መደብና መደብ ደቂ ሓደ ልቢ ብዙሕ ግዜ ትሓቱ ሰባት ኣለኹም፣ ሓቅኹም ኢኹም። ገንዘብና ኣብ ዓዲ እንግሊዝ ኤምባሲ ኣሎ። 3303 ኣብ ዓዲ እንግሊዝ ኣሎ። ኣነ ከይከይድ እዚ ትሪእዎ ዘለኹም ኮቪድ እዩ፣ ክኸይድ ዝኽእል ኣይክእል። ንምንታይ ኣብኡ ኮይኑ ተኣኪቡ? ብብፀይታ ራህዋ ኪሮስ እዩ። ምኽንያቱ ኣብኡ ስለ ዝነበረ እቲ ኣካውንት ተኸፊቱ ተባሂሉ። ሕጂ ንሳ እውን ርሑቕ እያ ዘላ፣ ምስ ናይ ኮቪድ ዋ ኣይትኸይድን እያ። ንሳ እውን ክተማልኦ ዝግብኣ ከምቲ ዓቕማ ሂባቶም እያ። ኣነ እውን ረኺበዮም። ክቃላሕ እቲ መደብ ኣይተቓልሐን። ሓቲትና፣ እዎ ካልኣይ ግዜ እውን ሓቲትና። ንምንታይ ግን መልሲ ስጋዕ ዝወሃበና ግን ንፅበ ኣለና። ገንዘብና ግን ኣይጠፍአን። ንዚ እንታይ እዩ ፀገሙ እንተኢልና ግን እቲ ምትዕንቓፍ ናይቲ ናይ ኣምባሲ ናይ ቆንስል ምድንጓያት ከጋጥም ሓደ ሓገዝ ንድሕሪት ምምላስ ማለት እዩ። ሓደ ስጉሚ ንቅድሚት ክንዲ ንኸይድ ዝሓለፈ ዓመት ኣይዋፃናን፣ ንድሕሪት ተመሊስና ኣለና። ሕጂ በዛ ኣጋጣሚ እውን ኩልኹም ቆንስላትና፣ ኩልኹም ኣምባሲታትና ከምዚ ዓይነት ሓገዝ ክጋጥም ከሎ እንካ ዝበለካሲ መርሓባ ኢልካ ኢኻ ብግቡእ በቲ ደለዮ መገዲ ክተመሓላልፈሉ ዝግባእ። ኣብኡ ምትንጓያን ምትዕንቓፋትን እንድሕር መፂኡ ግን ነቲ ሰብ እንታይ ይኸውን ኣሎ? ዲሞራላይዝ ይኸውን ኣሎ። ሓገዝ ክበካ ዝመፀ ሰብሲ ሰብ ይልምን ከማን። ሰብ ይልምን። ምኽንያቱ እዘን ንሪአን ዘለና ዓለም ልምና እያ። እንካ ንዝበለካ ግን ከመይ ገይረ እየ ክቕበለካ ኢኻ ትብሎ። ከምዝን ከምዝን ግበረለይ ንዝበለካ ግን ከምቲ ዝደልዮ እቲ ሕብረተሰብ ክተማልእሉ ወይ ክተቃልሕሉ ግን በዚ ኣጋጣሚ ዝነበረ ጉድለታት እናኣረምኩም ከምዚ ዓይነት ክትሕግዙና እውን በዚ ኣጋጣሚ ክላቦ ይፈቱ። ዝያዳ እቲ ናይ ገንዘብና ጠፊኡ ትብሉ ዘለኹም ግን ኣብ ዩኬ ኣሎ። ክሳብ ሕጂ እውን ንዘራረበሉ ስለ ዘለና ንምንታይ እዩ ዘይተቓልሐ? ኣታዊ ንመንግስቲ ኮይኑ እዩ። ንሕና ደሊና ዘለና ግን ኣታዊ ንመንግስቲ ኮይኑ ግን ኣብ ናይ ሰማእታት ኣካውንት ኣትዩ፣ ንሕና ኸዓ ብስምና ብስም መደብ ደቂ ሓደ ልቢ ዝተቓልሐ ኩሉ እቲ ዝሃበ ኸዓ ክዓግብ ማለት እዩ። ስለዚ እዚ ዕግበታት እዚ ኸዓ እንታይ እዩ? ንዝመጽእ ዘሎ ሓደ ቅድሚት ንስጉሚ ክህበና ስለ ዝኽእል እዚ ጉድለታት ኣጋጢምና ኣሎ። እቲ ዝሓለፈ ግን ብኸምዚ ክእረም ስለ ዘይክእል ኣጋጣሚ እውን ትሰምዑና እንተለኹም ኣብ ዓዲ እንግሊዝ ዘለኹም ሰባት ከይንሰድድ ሽግር በዚ ናይ ኮቪድ ስለ ዘሎ ደዊልና እውን ቴሌፎን ከም ድሌትካ ምልዓል ስለ ዘየሎ ብዝያዳ ኣጋጣሚ ግን እዘን ገንዘብና መደብና መደብ ደቂ ሓደ ልቢ ኣታዊ ዝገበርናዮ ናባኹም ናትኩም ቅብሊት ኣለና። ብመደብና መደብ ደቂ ሓደ ልቢ ከም ዝተሰዳ በዛ ኣጋጣሚ ከዓ ኣብ ኤሪ ቲቪ ክተቃልሕዎን ንለዋወበኩም። ምናልባት ጉድለታት እንተሎ እቲ ጉድለታት ከዓ ንዓና ክትውከሱና እውን በዛ ኣጋጣሚ ብፆትና ኣብኡ ዘለኹም እውን ክትተሓባበሩና ብስመይ ብስም መደብ ደቂ ሓደ ልቢ በዛ ናይ ሎም ምሸት ክምሕፀነኩም እፈቱ ማለት እዩ። ስለዚ ፅን ኢልኩም ዝሰማዕኹምና ኣዝየ የመስግነኩም፣ ኣዝየ የኽብረኩም። መደብና ናይ ሎም ምሸት መደብ ደቂ ሓደ ልቢ ከዓ እዚ ስንኩላትና መናእሰይ ሰማዕታትና ንዝብል እዚ እውን ሓደ ኣካል እዩ። እቲ ናይ ትማሊ ዘይሰማዕናስ ሎሚ ንምንታይ ክንሕግዝ? እሱ ካልእ እዩ፣ እሱ ካልእ እዩ፣ ካልእ ከዓ ካልእ ንገብር ንእግረ መገድና። ስለዚ እዚ እናገበርና ነቲ ሓገዝ ኩሉ ግዜ ኢደይ ኢድና ኢልና ግን በቲ ጎፋውንድ ናቶም ኣውፂኦሞ ዘለዉ ምሕጋዝ ኣዝዩ ኣገዳሲ ስለ ዝኾነ ኣይንሕመቕ። እቲ ልምድና ከዓ ምሕጋዝ ስለ ዝኾነ ልምድና ከዓ ኣይነጉድል ማለት እዩ። ካልእ ምናልባት እቶም ብኣካል ጥረ ክንህብ ኢና ንፅግመና ትብሉ ብፍላይ ኣብ ዩኬ ዘለኹም ኮንታክት ክትገብርዎም ትኽእሉ። ምናልባት ንኤምባሲ ኣብ ሃገረ ዩኬ ኮንታክት ክትገብሩ ትኽእሉ ኢኹም ፀገም እንተለኩም ማለት እዩ። ምናልባት እውን መኣዝ መኣዝ ትብል ኣሎ፣ መኣዝ መኣዝ መሓሪ ትብል ኣላ እውን ኣነ ሸር ክገብረልኩም እየ። ንዓውን ኮንታክት ክትገብርዋ ትኽእሉ ኢኹም፣ ብሰፊሕ ዝበለ ኮንታክት ክትገብሩ ትኽእሉ ኢኹም ምስኣ። ስለዚ ናይ መደብና መደብ ደቂ ሓደ ልቢ ክቃልሓሎም እዮም ንዓና ናይ ሎም ምሸት መደብና ኣብቲ ናቶም መደብ ኣምሲና ማለት እዩ። ስለዚ ካብዚ ዝዓቢ መደብ ስለ ዘየለ እዚ መደብና ከዓ እሱ እዩ። ምስ ህልው ኩነታት ኩሉ ግዜ ኣገዳሲ ክመፅእ ከሎ እሞ ንህዝብና ዝጠቅም፣ ንሃገርና ዝጠቅም፣ ንኩሉ ስንኩላትና ዝጠቅም፣ ስድራ ሰማዕታትና ዝጠቅም ቅድሚኡ ዝስራዕ እውን የብልና። ምናልባት ናይ ወያነ ምስዚ ዘሎ ኩነታት ኩሉ ግዜ መዓልታዊ ዜና ትደልዩ ትኾኑ፣ ግን ብሓፂሩ እውን ዝርጋሕ ስለ ዘሎ ካባናይ እውን ሓበሬታ ብዙሕ ኣየድልየኩምን። ሓደ ሓደ ተሎ ከዓ ድሕሪ ሓደ መዓልቲ ሒዝናልኩም ክንቀርብ ኢና። ብዝያዳ ግን እዚ ይመስል ናይ ሎም ምሸት መደብና። ስለዚ ደጊመ ደጋጊመ ኣመስግነኩም። ደጊመ ደጋጊመ ከዓ ምስ ሰደድኩልኩምን ነንሕድሕድኩም ሸር ኢልኩም ከዓ ንኩሉ ኣብቲ ህዝቢ ክትዝርግሕዎ ዓቕሙ ዘፍቅደሉ ሰብ ከዓ በቲ ዘለና እንታይ ክንገብር ኣለና? በቲ ዘለና ክንተሓጋገዝ ኣለና። በቲ ዘለና ክንተሓጋገዝ ኣለና። ተሓጋጊዝና ከዓ ኢደይ ኢድካ ኢልካ ትሕለፍ ዘመን እያ እሞ ዘመነ ሰላም፣ ዘመነ ጥዕና፣ ዘመነ ፍቕሪ ከዓ ይግበረልና ኣላህ ወይ ኣምላኽ። ስለዚ ናብቲ ናይ ሎም ምሸት መዛዘሚ ከምቲ ልሙድ ኩሉ ግዜ ክብርን ሞገስን ንጀጋኑ ሰማዕታትና፣ ስንኩላትና ምስዛ ርእስና ኩሉ ግዜ ዝጥቀመሉ እዩ። ስንኩላትና ምንኣስ ሰማዕታትና እዮም። ንዖም እኳ ክብርን ሞሳን ሓበንን ዝሰማዓዮም። ወትሩ ዓወት ንሓፋሽ፣ ዓወተ እግሪ ርሒብ ገቢል ኤሪትርያ። ሃገራዊ መዝሙር ገይረ ክፋንወኩም እየ። ሰናይ ምሸት።